ኣእላፋት ቅዱሳን መላእኽቲ ብዘገርም ደሃይ ቀትሪ ምስ ለይቲ እዝምሩልካ ብዘይ ዕረፍቲ እሰግዱልካ ብራዕዲ። ክብሪ፣ ክብሪ፣ ክብሪ ንስምካ፣ ሞጎስ፣ ሞጎስ፣ ሞጎስ ንዓኻ። ኣምልኾ፣ ኣምልኾ፣ ኣምልኾ ንበይንኻ። ውዳሴ፣ ውዳሴ፣ ውዳሴ ንዓኻ፣ ንዓኻ ዝበቅዕ ዜማ ኮነ ቃላት መዝሙር ብዘይ ኣበር ኣብ ቅድሜኻ ብትብዓት ደው ዝብል ፍጹም ክህሉ ነይክእል፣ ሳላ ምሕረትካ ግና ንዝምር። ሃሌሉያ። እግዚኣብሔር ይመስገን። ኩልና ኣብ ወንጌል ዮሃንስ ምዕራፍ 15 ፍቕዲ 16 ንዘሎ ቃል ከካብ ዘለናዮ ሓፍ ኢልና ንናይ እግዚኣብሔር ክብሪ ከነንብቦ ኢና። እቲ ቃል ከንብቦ እየ። ኣምላኽ ይመስገን። ኣነ ሓሬኹኹም እምበር ንስኻትኩም ኣይሓሬኹምንን፣ ክትከዱን ፍረ ድማ ክትፈርዩን፣ ፍሬኹም እውን ነባሪ ክኸውን፣ ነቦ ብስመይ ዝለመንኩምዎ ዘበለ ኩሉ ምእንቲ ክህበኩም ነዚ መደብኩኹም። የሱስ ጎይታ እዩ። ኮፍ በሉ። እግዚኣብሔር ይመስገን። ናይ ሎሚ ትምህርትና ኣምላኽ ይመስገን ክቡር ፍረ ምፍራይ ዝብል ይኸውን። ኣሜን። ጎይታ ይባረኽ። ኣብ ድሕሪ ይስማዕኩም ኣሎ ድዩ? ኣምላኽ ይመስገን። እዚ ዓመት እዚ እንታይ ኢና ተባሂልና? ንኣምላኽ ንደልየሉ ግዜ። እሱ ጥራይ ድዩ? ምስኣ እንታይ ኣላ? ብጽድቂ ምዝራእ። እታ ሳልሰይቲ ድማ ሓድሽ ዝኾነ ጽግኢ። እግዚኣብሔር ይመስገን። ኣቐዲሙ ካብ ቅድሚ ሓድሽ ዓመት ኣትሒዙ እቲ መልእኽቲ ብተደጋጋሚ ይፈስስ ኣሎ። ኣሜን። ሓንቲ ነገር ግን ቅድሚ ናብቲ ቃል ምስጋረይ፣ እስከ ኩልኹም ኣብ ወንጌል ማቴዎስ፣ ወንጌል ማቴዎስ ምዕራፍ 13 እስከ ንርአ። እዚ ምዕራፍ ገዛ ከይድኩም ረእይዎ። ሕጽር ከብሎ ግን ኣነ ከባቢ ሸውዓተ ዝኾና ምስላታት ሂብዎም ኣሎ ንደቂ መዛሙርቱ። ንምንታይ እዩ ብምስላ ንዕኦም ዝነግሮም፣ ነቲኦም ግን ኣብ በይኖም እንተኢሉ፣ ምስጢር መንግስቲ ኣምላኽ ንዓኻትኩም እዩ ተዋሂቡ ኢልዎም። ስለዚ ኣብ በይኖም ገይሩ እንታይ ይገብረሎም ነይሩ? ይገልጸሎም ከም ዝነበረ ናይ እግዚኣብሔር ቃል ይዛረብ እዩ። ኣሜን። እቲ ምስላ ብዙሕ እዩ። ናይ መዝገብ ኣሎ፣ ናይ ዝተፈላለየ ዓይነት ናይ ክርዳድ ኣሎ ምስላ። ናይቲ ቃል በብታራ እንዳገበረ ንመንግስቲ ኣምላኽ ዝገልጽ ቃል በብሓደ ገይሩ ብምስላታት ገይሩ ኣቐሚጡሎም። ሽዑ እዚ ምስላ ምስ ወደአ ግን ሓደ ነገር ኢልዎም። እታ ደልያ ዘለኹ እሳ እያ። ሽዑ ሸውዓተ ምስላ፣ ምስላ መርበብ ዓሳ፣ ምስላ ክርዳድ፣ ምስላ ገለ እንዳበለ ሸውዓተ ዝተፈላለዩ ምስላታት ምስቲ ሓንቲ ደሚርካ ከባቢ ሸሞንተ ዝኾኑ ምስ ወደአ፣ ጎይታና የሱስ ክርስቶስ ባዕሉ እዩ እንታይ ኢልዎም? ኣብ 51 ደላ ጥቕሲ ረእይዋ። ነዚ ኩሉስ ኣስተውዒልኩምልዎ ዶ ኣለኹም ኢልዎም። ምስላ ነጊሩ ምስ ወደአስ እንታይ ኢልዎም? ባዕሉ የሱስ ክርስቶስ ንደቂ መዛሙርቱ ነግሮም ኣሎ። እንታይ ይብሎም ኣሎ? ኣስተውዒልኩምሉ ዶ ኣለኹም? ስለዚ ምስትውዓል ይሓትት እዩ ማለት እዩ ናይ እግዚኣብሔር ቃል። ክሓልፎም ስለ ዘይደለየ፣ እሶም ከ እንታይ ኢሎሞ? እወ ኢሎሞ። ኣብዚ እንዳጸለና እዩ ልበይ መጺኡ። እቲ ግዜ ንኣምላኽ ንደልየሉ ግዜ እዩ እንድሕር ተባሂሉ፣ ካልእ ኤክስፕላኔሽን ኣየድልዮን እዩ፣ ሓቀይ? እንታይ ማለት እዩ ትርጉሙ? ግዜ ምብጃው ይደሊ። ግዜ እንታይ ትገብሮ? ትብጀዎ። ምብጃው ግዜ ዝብል ኣሎ። ብኻልእ ኣጋጣሚ እግዚኣብሔር ኣብ ልበይ ተምጺዎ እሱ ክብሎ እየ። ግን ግዜ ትዕድጎ ኢኻ እምበር ኣይዕድገካን እዩ። ንስኻ ኢኻ ኮንሽስ ኮንካ እንታይ ትገብሮ? ሕጂ ናይ ማሕበርና ግዜ ንኣምላኽ ንደልየሉ ግዜ እንድሕር ኢሉ ብትኽክል ካብታ ዕለት 1 ጀሚሩ እንታይ ክኸውን ኣለዎ ማለት እዩ? እቲ ሰብ ለውጢ ከምጽእ ክኽእል ኣለዎ። ንኣምላኽ ክደሊ ሃረር ክብል ክኽእል ኣለዎ። ኣሜን። ምኽንያቱ ግዜ ዓዲካ ለባም ኢኻ ትኸውን። ሰኣንቲ ግዜ ዘይምጥቃም ካብ መንግስቲ ኣምላኽ የትርፈካ እዩ። ሓቀይ ናይተን ሓሙሽተ ደናግር ርኢኹመን ምሽ? ኣብ ጢነአን ኤክስትራ ዝኾነ ዘይቲ ኣይጸንሐንን። ስለዚ እቲ መርዓዊ ምስ ደንጎየ ይብል ኩለን እየን ደቂሰን። እተን ኣብ ጢነአን ኤክስትራ ዝሓዛ ግና እንታይ ኮይነን? ማዕጾ ምስ መጸ ጭራሕ ምራሕ ምስ ኮነ ሽው ኢለን ኣትየን። የሱስ ጎይታ እዩ። ኣሜን። ስለዚ እዚ ግዜ ሂብና ዘሎ እግዚኣብሔር ኣብዚ ማሕበር ክቡር ዝኾነ ነገር፣ ባይ ዘ ወይ እግዚኣብሔር ክቡር ዝኾነ ነገር ክደሊ እንከሎ እዩ ዝደንጉየካ። ካብ ማሕበር፣ ካብ ውልቀ ሰብ ክቡር ነገር ክቕንጥብ ከሎ ክቡር ዝኾነ ግዜ እናሃብካዮ እዩ። ግን እዚ ወለቕ ዘለቕ ዓይነት ግዜ ዘይምሃብ፣ ብስራሕ ምትሓዝ፣ ብገለ ዝኣመሰለ ጽባሕ ንጎ ምስቲ ናይ ኣምላኽ መዝገብ ኣይከይድን እዩ። ዝኾነ ኤክስኪውዝስ ኣይቅበልን እዩ እግዚኣብሔር። ምኽንያቱ ስራሕካ፣ ህይወትካ ኩሉ ልዕሊ ኣምላኽ ኣይኮነን። ፕሪንሲፕል እዩ፣ ኦኬ? ስለዚ እግዚኣብሔር ይመስገን እቲ ግዜ ግዜ ይብለና ኣሎ እግዚኣብሔር። ግን ፕራክቲካሊ ሰብ በብቲ ዝረኸቦ ግዜ እናጎየ ናይ ውልቁን ናይ ቤት ኣምላኽን ዕዮ ክዓዪ ነግረ መገደይ እቲ መልእኽቲ ክሕልፎ እየ ደልየ። እግዚኣብሔር ይመስገን፣ ኣሜን። ስለዚ እቲ ግዜ ግዜ እዩ ንበሃል ኣለና። ግዜና ክንጥቀመሉ ጽቡቕ እዩ፣ ኣሜን። ንህይወት ክርስትና ሓደ ካብቲ መለለይኡ ፍረ ምፍራይ እዩ። ኣሜን። ምኽንያቱ እቲ ዓመታዊ ጥቕስና እውን ብቐንዱ ምስ ሓረስታይ፣ ምስ መሬት፣ ምስ ዘርኢ፣ ምስ ምጽጋእ ተኣሳሲሩ ዝኸይድ ስለ ዝነበረ እቲ መልእኽቲ፣ ኣነ እውን ኣብ ዙርያ ናይቲ መልእኽቲ እየ ክነድቕ ሎሚ። ኣሜን። ምኽንያቱ ተደጋጋሚ ግዜ ትጽውዖ ሽም እዩ ኩሉ ግዜ ትሕዞ። ክልተ ሰለስተ ግዜ ጸዊዕካ ዝገደፍካዮ ድሕሪ ተወሰነ ግዜ እንታይ ክትገብሮ ትኽእል ኢኻ? ክትርስዖ ትኽእል ኢኻ። ስለዚ እግዚኣብሄር ክስውጠና ደልዩ ስለ ዘሎ ኣብ ዙርያ እቲ ቃል፣ ወላ እዘን ዘለዋ ሰለስተ ኣርባዕተ ወርሒ እውን ኣብ ዙርያ እቲ ቃል፣ ድሕር ደኣ ሞር ኣብቲ ቃል ኣድሂብና እቲ ዝበለጸ ክኾነልና እዩ። ኣሜን። የሱስ ጎይታ እዩ። ኣሜን። እስኪ ኣብ ሆሴዕ ምዕራፍ 13 ፍቕዲ 13 መውጹለይ። ሆሴዕ ምዕራፍ 13። እንታይ ይብል ኣሎ? ከም እትሓርስ ሰበይቲ ቅልውላው ይመጾ። ግዜ ምስ በጽሐ ንምላድ ኣይቀርብን እዩ እሞ ዘይለባም ወዲ እዩ ኢልዎ። እዚኣ ትውሕጣ ጥራይ ኢኻ። ዝኾነ ኣሜን የብላን። ምኽንያቱ ዘይለባም ወዲ እያ ትብል ዘላ። ከም እትሓርስ ሰበይቲ ቅልውላው ይመጾ። ናይ ሕርሲ ግዜ ምስ በጽሐ ግን ናብቲ ውምብ ገጹ ኣይቀርብን ይብሎ ኣሎ። ብኸመይ ደኣ ክሕረስ እዩ? ምኽንያቱ እግዚኣብሔር ተፈጥሮ ክሰርዖ እንከሎ ጽቡቅ ገይሩ እዩ ሰሪዕዎ። ኣሜን። ጥንስቲ ብፍላይ ቀዳማይ በኹራ መጀመርያ እንድሕር ጠኒሳ፣ ካብ መጀመርያ ናይ ምጥናሳ ክሳዕ እቲ መወዳእታ ናይ ሕርሳ ነተን ኣቐዲመን በቲ መገዲ እቲ ካልኣይ ሳልሳይ ዝበጽሓ፣ ያ፣ ምስአን እንታይ ክትገብር ኣለዋ? ክትዘራረብ ክትክእል ኣለዋ። ምልክታቱ እንተዘይፈሊጣ ኣብ መገዲ እውን ክኸይድ ይኽእል እዩ። ሓደ ግዜ ዘጋጠመ ሓቀኛ ምስክርነት ክነግረኩም። መጀመርያ በኹሮም እቶም መናእሰያት እዮም፣ ብዙሕ ኣፍልጦ እውን ኣይነበሮም። እቲ ዕድመ እውን ንእስ ዝበሉ ስለ ዝነበሩ፣ እቲ ጥንሲ 9 ወርሒ ከይዱ። ኦነስትሊ እየ ነግረኩም ዘለኹ። ኣብ ማእከል ገዛ እንዳተበሉ እንዳተበሉ ከለውስ ቆልዓ ወፂኡ። ኣነ እቲ ዝገርመኒ ነገር ኣብ መሬት ወዲቑ ከሎ ከይዱ መሬት ሱት ፕላሴንታ ገለመለ ብርእሱ ወዲቑስ ብህይወት ኣሎ ስቲል። ኣምላኽ ምሕረቱ ሽዑ ርእዮ ኣነ። እንዳተፃወተ ከሎሲ ምስ ሰብኣያ እንዳተፃወተ እታ ሰበይትስ ከይዱ እቲ ቆልዓ። ምልክት ኣለዎ ኩሉ ግዜ ሕርሲ። ሕርሲ ምልክት ኣለዎ እንድዩ። ቅርፀት ክመፀካ ከሎ፣ ካልእ ካልእ ማንታ ርእሲ እውን እንታይ ይኸውን እዩ? ይፈስስ ይበሃል። ብዙሕ ኣሎ ሓቀይ? ኣነ ቁሩብ ትል ሕልፍ ኢለ እየ ስለ ዝነበርኩ። ስለዚ እዚ ምልክታት እዚ እንድሕር ደኣ ንእሽተይ ኣብ ትምህርቲ ሲ ወሲደ እየ ነይረ። እዚ ምልክታት እዚ እንድሕር ዘይትፈልጦ ኾንካ ሲ ኣበይ ትድርብዮ እውን ኣይትፈልጥን። ሕጂ እንታይ እዩ ድብሎ ደሎ? በዛ ኣብነት እዚኡ ከም እትሓርስ ሰበይቲ ቅልውላው ይመጾ። ግዜ ሕርሳ ምስ በጽሐ ግንሲ ንምላድ ኣይቀርብን። ሕጂ እቲ ግዜ እንተዘይ ኣስተውዒልካዮ ሲ መዓስ ይሕረስ እውን ሲ ኣይትፈልጥን እዩ ድብል ዘሎ። ስለዚ ብቋንቋ ኣምላኽ ነዚ ከምዚ ዓይነት ሰብ እንታይ ብሎ መሲልኩም? ዘይለባም ኣጸቢቑ ኣሎ፣ ዓሻ ማለት እዩ። ዛስዋ እዩ ኣብኡ ስለ ዘይኮነ እቲ ስብከተይ። ግዜ ዓዲኩም ከም ለባማት እምበር ከም ዓያሹ ዘይ ዝብሎ ኣብ መጽሓፍ ቅዱስ ኣብ ኤፌሶን መበገሲ ኣለዎ። ብቋንቋ ኣምላኽ ሲ ግዜኡ እንተዘይፈሊጡ ሓደ ሰብ ኣብ ማሕበር ኣምላኽ መጺኡ ዘሎ መልእኽቲ ፕሮፐርሊ እንተዘይኣስተውዒልዎ ጽቡቕ ኣይኮነን። እቲ ባዕሉ እቲ ናይ ኣምላኽ ነገር ሲ ዓሻ ይብሎ። ቃል ኣምላኽ እዩ ከምኡ ድብል ዘሎ። ስለዚ ብትኽክል ግዜኻ እንድሕር ፈሊጥካ ግዜ ሕርሳ እዩ። ምክንያቱ ናይ ዕረፍቲ ግዜኹም እዩ ንበሃል ኣለና። ኣሜን። ልክዕ ነዚ ቃል እዚ ክትወስዶን ኣብ ውሽጥኻ ከተስተናብሮ ተዘይክኢልካ ስቕ ኢሉ ክኸይድ ይኽእል እቲ ግዜ። ዛስዋ እዩ እዚ ኩሉ ምስላ ነጊረኩም ሲ ኢልዎም። ኣስተውዒልኩምዎ ዶ ኢልዎም የሱስ ክርስቶስ። ንሳቶም ከዓ እወ ኢሎሞ። ሽዑ ቀጺሉ እቲ መልእኽቱ። ኣሜን። ስለዚ ሓደ ካብቲ ንህይወት ክርስትና ናይ ብሓቂ መለለይኡ ዝኾነ ፍረ ምፍራይ እዩ። ዛስዋ እዩ ኣብ ዮሃንስ ምዕራፍ 15 መደብ ኣምላኽ ኣባኹም እንታይ እዩ ድብሎም ዘሎ? ኣነ ሓረይኩኹም እምበር ንስኻትኩም ኣይሓረይኩምንን ኢልዎም። ሽዑ ክትከዱ ፍረ ኸዓ እሱ ጥራይ እውን ኣይኮነን። ፍረ ፈሪኻ ስቕ ምባል ኣይኮነን። ፍሬኹም ከኣ ነባሪ ክኸውን። ሽዑ ነቦ ዝለመንኩሞ ክህበኩም። ነዚ እንታይ ገበርኩኹም ይብል ኣሎ? መደብኩኹም ይብል። እግዚኣብሔር ይመስገን። ሓደ ዘርኢ ጽቡቕ ዝኾነ ፍረ ክእትወልካ እንተኾይኑ፣ እታ ቀዳመይቲ ዘድልየካ እንታይ? ጽቡቕ ምድሪ። ኣሜን። እስከ ሉቃስ ምዕራፍ 8 ንኺድ። እቲ መበገሲ ብዛዕባ ዘርኢ ክዛረብ ከሎ ኣብ ሉቃስ ጽቡቕ ገይሩ ተዛሪብዎ ኣሎ። ኣብ 15 ሕጂ ካብ ላዕሊ ኣይጅምርን እየ፣ ምኽንያቱ እቲ ግዜ ቅልጥፍ ቅልጥፍ ኢለ መታን ክውድኦ። ኣብ ፍቕዲ 15 ዘላ፣ ምኽንያቱ ኣብ ከውሒ ድዝራእ ኣሎ ኢልዎ፣ ኣብ እሾኽ ድዝራእ ኣሎ ኢልዎ፣ ኣብ ጽቡቕ ምድሪ ኣሎ፣ እቲ ራብዓይ ከኣኒ። ስለዚ ሕጂ ብዝተፈላለየ መልክዕ ተዛሪቡ፣ እቲ ካልእ ስለ ዘየድልየኒ፣ እታ ደልያ ዘለኹ ግን 15 እያ። እሳ እንታይ እያ ትብል? እቶም ኢሉ ኣብ ጽቡቕ ምድሪ ድማ ነቲ ቃል ሰሚዖምሲ ኣብ ቅኑዕን ጽቡቕን ልቢ ዝዓቕርዎ ብትዕግስቲ እውን ፍረ ዝፈርዩ ኢሉ። ኣብዚኣ ደስ ዝበላኒ ክልተ ነገር ክዛረብ እየ። እታ ቀዳመይቲ እንታይ እያ ትብል? ጽቡቕ ምድሪ፣ ጉድ ግራውንድ። ኣሜን። እቲ ካልኣይ ከኣ ትዕግስቲ። እዚ ክልተ እዚ ጽቡቕ ዝኾነ ፍረ ክትፈሪ ሓደ ካብቲ ድሕግዘና እዩ። ኣሜን። እቲ ቀዳማይ ብዛዕባ ጽቡቕ ምድሪ ክብል እንከሎሲ፣ ጎይታና የሱስ ክርስቶስ ኣብ እብራውያን 10፣ ንሰብ እብራውያን ክጽሕፈሎም ከሎ ጳውሎስ ማለት እየ። እብራውያን ምዕራፍ 10 ፍቕዲ 22 እንታይ እዩ ድብል? ኣብ ቤተ ኣምላኽ እውን ዓብዪ ካህን ካብ ዘለወና ኢሉ፣ 22 እንታይ ይብል? ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናዮ እምነት ብቕኑዕ ልቢ ንቕረብ ኢልና ኣሎ። ኣሜን። ኩሉ ግዜ ዝኾነ ይኹን ኣማን፣ ምኽንያቱ ናይ ጎይታና የሱስ ክርስቶስ ስራሕ እንታይ እዩ ተልካ፣ ብደሙ ገይሩ ንልቢ ሰብ ካብ ኣረጊትን ካብ ዝተፈላለዩ ሙት ግብርን እንታይ ምግባር እዩ? ምንጻህ እዩ። ምስ ኣንጽሃካ ነቲ ዝነጽሀ ነገር ምሕላው ግን ናትካ ግደ እዩ። ኣሜን። ጎይታ ይባረኽ። ስለዚ ብዛዕባ ልቢ ብዙሕ እንዲ ዝበሃል፣ ኣብ ማቴዎስ ክዛረብ ከሎ ሲ፣ ጽሩያት ልብስ ንኣምላኽ ክርእይዎ፣ ዓቃላትከ፣ እቶም ዝጠምዩኸ፣ ኩሎም እንድሕር ርኢኹሞ ኣብ ዙርያ እቲ በረኸት እዮም ዘለዉ፣ ብዘይካ ጽሩይ ልቢ። ከመይ ደስ ትብል፣ ኣሜን። ጽሩይ ልቢ ሲ ንኣምላኽ ክርእዮ ይብለካ። እንታይ ማለት እዩ ምርኣይ? ሊትራል ምርኣይ ድዩ? እንታይ ማለት ክርእይዎ ድብል ዘሎ ሲ ነየናይ ሓረግ እዩ ዘመልክት? ኢዱ ትህልውንኡ ናቱስ እንታይ ይከውን እዩ? ኣይፍለን እዩ። ስለዚ ንህልውና ኣምላኽ ሓደ ካብቲ ድስሕብ ነገር ወይ ድማ ነቲ ፍረ ብትኽክል ኣብቲ ጽቡቕ ምድሪ ተዘሪኡ ካዕበት ክትረክብ ምኽንያት ዝኾነካ ቀዳማይ ነገር ልቢ እዩ። ኣብ ምሳሌ ምዕራፍ 4 ከምኡ ኢሉ ኣሎ፣ ሓቀይ? ልቢ ክዛረብ ከሎ ህይወት እንታይ እያ ትገብር ካብኡ ኢልዋ? ካብኡ እያ ትፍልፍል ኢሉ። መጽሓፍ ቅዱስ ብዛዕባ ልቢ ብዙሕ እዩ ዝዛረብ። ግን ጎይታና የሱስ ክርስቶስ ብደሙ ምስ ኣንጽሃካሲ እቲ ልቢ ኢንቨስት ትገብሮ ዶ? ምኽንያቱ ብዛዕባ ልቢ ክሓስብ ከሎ ኩሉ ግዜ ኣነ ሓረስታይ እየ ዝዝክሮ። ሓረስታይሲ ስቕ ኢሉ ኣይዘርኦን እዩ። ከምቲ ብቐዳማይ ፓስተር ብለና ነበረ፣ እንታይ ኢልና? ነቲ መሬት እንታይ ይገብሮ ኢልዎ? እወ፣ ከም ዘለዎ ስቕ ኢሉ እንታይ ይገብሮን እዩ። እቲ ዝሞሖ ሚሑ ሽዑ እንታይ ይገብሮ መሲልኩም? ነቲ መሬት ይግምጥሎ። ነቲ ብደገ ዘሎ ኩሉ ገምጢሉ ነቲ ግራውንድ እንታይ ይገብሮ? ንፋስ ይእትወሉ። ገምጢሉ። ደስ እያ ትብለና። ኣሜን። ሕጂ እንታይ እዩ ኩሉ ግዜ እቲ ልቢ ብዝተፈላለየ መልክዕ፣ ሕብሪ፣ ኣተዓባብያ፣ ጸቕጢ፣ መዘና ብዝተፈላለየ መልክዕ ይመጽእ ዘሎ። ነዚ ኣብቲ መንፈሳዊ ዓለም ብደሙ ምስ ኣንጽሆ ልክዕ እንታይ ኢኻ ትገብር እንድሕር ኢልካ፣ ኣብ ውሽጢ ዘሎ ምሳኻ ዝዓበየ፣ ምሳኻ ዶብ ገይሩ፣ ምሳኻ ዕርዲ ገይሩ ዘሎ ኩሉ ዘይኣምላኻዊ ነገር እንታይ ክትገብሮ ኣለካ? ባዕልኻ ማለት እዩ። ክትምሕዎ ወይ ክትግልብጦ ክትክእል ኣለካ። ንፋስ እንተዘይእቲኻሉሲ ምሳኻ እዩ ዝኸይድ። ስለዚ እቶም ነቲ ምድሪ ጽቡቕ ዝኾነ ዘርኢ ክዘርኣሉ ተኾንካ፣ ሓረስታይ ካበይ ኣምጺዋ እዚኣ? ከምኡ ከም ዝግበርሲ ካበይ ኣምጺዋ ትብሉ? ኢሳያስ ምዕራፍ 28 ንኺድ። እዚ ኣምላኽና ብሩኽ እንድዩ? ኣሜን በሉ እጅኹም። ኣነ ሓረስታይ መቸም ክፈትዎ መዓት እንዴ። ምስ ረኣኹሞ ከዓ ንስኹም ትፈትዎ ኢኹም ኣብዚ ዘሎ። ካብ 23፣ 28፣ 23። ጽን በሉ፣ ድምፀይ ስምዑ፣ ኣስተብህሉ፣ ዘረባይ ከዓ ስምዑ። እዚአን ኣስተውዒልኩምለን ኣለኹም ዶ? ጽን በሉ፣ ድምፀይ ስምዑ፣ ኣስተብህሉ፣ ዘረባይ ስምዑ። ስለዚ ኣገደሲ ማለት እዩ ብሕጂ ዝዝረብ። ሽዑ እንታይ ኢሉ ብኡ? ሓረስታይ ክዘርእ ኢሉ ኩሉ መዓልቲ ዶ ይሓርስ? ንግራቱስ ይባርዎን ይጉልጉሎን ድዩ? ንዝባኑ ምስ ኣጣጥሖ ሰሰግ ዶ ኣይንስንስን? ካሙን ከ ኣይብትንን ድዩ? ስርናይ ከኣ ኣብቲ ትልምታት፣ ስገም ድማ ኣብ ወገኑ፣ ንሂጉ እውን ኣብ ወሰነ ወሰኑ ዶ ኣይዘርእን እዩ? ኣምላኽ እውን ነቲ ቁኑዕ ኣገባቡ ኣፍሊጥዎን ምሂርዎን። እስከ ኣሜን በሉ። ደስ ኣይብልን? ንሓረስታይ መን እዩ መምህሩ? እግዚኣብሔር እዩ። ኣፍሊጥዎን ኣገባብ ዝመሃሮ፣ ኣገባብ ገይሩ ክሓርስ፣ ነቲ ካሙን ክንስንስ፣ ኩሉ ስርዓት ኣብቲ መሬት ክገብርሲ እግዚኣብሔር መለኮት ዝኾነ ኣእምሮ ወይ ጥበብ ሂብዎ እዩ። ልክዕ ከምኡ ድማ ንሕና መንፈሳውያን ኣብ ልብና ካብ ክፉእ ሕልና ተነጺጉ ናብ ኣምላኽ መታን ክንቀርብ በቲ መለኮትነት ናይ ጎይታና የሱስ ክርስቶስ ገይሩ ኣባና ኢንቨስት ገይሩ እዩ። ልብና ከመይ ዓይነት ናብራ ክነብር ኣለዎ ኣብ ቅድሚ ገዛ ርእስኻን ኣብ ቅድሚ ኣምላኽን ኣብ ቅድሚ ማሕበር ኣምላኽን ኣገባብ ዝመሃረና መን እዩ? ስለዚ እንድሕር ሓደ ኣማኒ እዚ ናይ እግዚኣብሔር ቃል እንተዘይፈሊጡ እንታይ ይኸውን መሲልኩም? ከም ገመል እዩ ዝፋንን። ክልተ እንስሳታት ኣሎ ድግለጹ ኣብ መጽሓፍ ቅዱስ። ኣድጊ ኸደን ይብሎ፣ ገሊኡ እትፋንን ገመል ይብሎ። ድሕር ስቕ ኢልካ እንዳዓሸኻ ትኸይድ ኣለኻ ኾንካ፣ እግዚኣብሔር እዚ ኩሉ ኣብ ልብኻ ኢንቨስት ገብር ወዱ ሰዲድልካ፣ ቁኑዕ ልቢ ሂብካ፣ እግዚኣብሔር ጥዑይ ዝኾነ ነገራት ሂብካሲ፣ ካብ ውሽጥኻ እንድሕር ዘይኣምላኻዊ ነገር ዓዘቕቲ እንድሕር ወፅእ ኣሎ ኮይኑ፣ ከም እትፋንን ገመል ትኸውን፣ ኣድጊ ኸደን ትኸውን። ኩሎም እቶም ኣብኡ ዘለዉ ንዓኻ ምልከቱኻ ማለት እዩ። እንድሕር ሓደ ኣማኒ ብደም ነጺሁ ልቡ ክሳዕ ክንድኡ ጨካን ኣይኮነን። ኣብ ልዕሊ ኣሕዋቱን ኣብ ልዕሊ ቤት ኣምላኽን ክዕግብ ክንድኡ ዓቕሚ እውን ኣይረክብን እዩ። ምኽንያቱ ናይ ደም ሪዛልት ስለ ዝኾነ። ኣነ ሕጂ ብዙሕ ግዜ እንታይ እየ ዝብል፣ ዝተፈነወ፣ ዛትስ ዋይ ሓረስታይ ነቲ ፋሎው ግራውንድ ዝብሎ ገልቢጡ ንፋስ ዝእትወሉ እኮ ኣብቲ ሱር ኣለዉ ነቲ ተኽሊ ጽቡቕ ገይሩ ንኸይዓቢ ምኽንያት ዝኾንዎ። ዛትስ ዋይ ንዖም ምስ ገልበጦም፣ ብቐዳማይ ደስ ኢላትኒ ፓስተር ገልጽ ከሎ፣ ፈርትላይዘር እዩ ዝኾኖ። ኣብኡ ይመውት ይውድእ እሞ ነቲ ዘርኢ እንታይ ትገብሮ? ይሕግዞ እዩ ኸማን። ስለዚ እግዚኣብሔር ኣብ ልብና ኢንቨስት ገይሩ እንከሎ፣ ገና ኣብ ልብኻ እንድሕር ደኣ ሱር ዘለዎ ዘይኣምላኻዊ ነገር ይበዝሕ ኣሎ እንድሕር ኮይኑ፣ ኣባኻ ፍረ ክትፈሪ እግዚኣብሔር ነቲ ልብኻ ገምጢሉ፣ እንታይ ደኣ ከምኡ ኢና ክንብል? ከምዚ መሬት ድግልብጦስ ንዓኻ ኸኣ እቲ ልብኻ ክገላብጥ እግዚኣብሔር ንበረኻ ወስደካ። ብብዙሕ መገዲ ይሕልፈካ ማለት እዩ። ኣሜን። ብኹሉ፣ ምኽንያቱ ከተርግፎ ኣለካ፣ ክትግልብጦ ኣለካ መሬትካ። መሬትካ ክትግልብጥ፣ ልብኻ እንድሕር ክትግልብጥ ኮንካ እንታይ ክትገብር ኣለካ? ብኡ ሕልፈካ። እግዚኣብሔር ፈትዩ ኣይኮነን ንሰብ ብመከራ ዝሕልፎ። ምኽንያቱ እቲ ክዘርአሉ፣ እቲ ክህቦ፣ እቲ ኢልዎ ዘሎ ክኸውን እንተኾይኑሲ እንታይ ክገብር ኣለዎ? ኣማራጺ የብሉን። እግዚኣብሔር ብኡ ክሕልፈካ ኣለዎ። ምኽንያቱ ብቃሉ ተዘይተረዲእካ፣ ብስብከት ተዘይተረዲእካ፣ ብዝተፈላለየ መዝሙር ተዘይተረዲእካ ኣይርድኦን እዩ ኢሉ መከራ እዩ እግዚኣብሔር ዝሕልፈካ። ንበረኻ ክወስዳ ማለት እኮ እንታይ ማለት ድዩ? ልባ እኮ እያ ሸፊታ፣ ሰብኣይ እኮ እያ ቀይራ። ክሳዕ በዓለይ ምባል ትገድፍዮሲ ብበረኻ ክሕልፈኪ እየ ኢልዋ። ሶ ኩሉ ግዜ ኣነ ደስ ዝብለኒ ኩሉ ግዜ ነዛ ንውልቀይ ማለት እዩ። ሰብ ኣብ ልቡ ኣብ ገዛእ ርእሱ ኢንቨስት ዝገብር። ካብ ልቢ ሰብ ክፉእ ዝኾነ ነገር ክወፅእ እንከሎ ቀዳማይ ዝሰምዖ ንስኻ ኢኻ። ሰብ ኣብ መንጎኡን ኣብ መንጎ ገዛእ ርእሱን ዕርቂ ዘለዎ ተኾይኑ፣ ይጽሊ፣ የንብብ፣ ናብ ኣምላኽ ይቐርብ ተኾይኑ፣ ልቡ ከም ገመል ኣይፋንን እዩ። ፍኑን ኣይኮነን። ዝበዝሕ ግዜ ኣነ ከምዚ ፍንው ኢሉ ሰብ ክትሪኦ ከለኻ ወይ ኣይጽልን እዩ ወይ ቃል ኣምላኽ ኣየንብብን ወይ ሕብረት የብሉን ማለት እዩ። ምኽንያቱ ዝዘነሞ ማይ የለን ማለት እዩ። ስለዚ ንሓረስታይ ኣፍሊጡ ዝረብሸካ፣ ዝህውፀካ፣ ብውሽጥኻ ኮይኑ ዘይኣምላኻዊ ደሃይ ዘምፀልካ ኩሉ እንታይ ትገብሮ መሲልኩም? ኣይናተይን ኢኻ ኢልካ ኣብቲ ርማድዮ ትሓብኦ ማለት እዩ። እሳ እያ እታ ትዕግስቲ፣ እታ ትርጉማ። ስለዚ ሓረስታይ እንታይ ይገብር ኣሎ ማለት እዩ? ዝናብ ፅባሓት ወይ ድማ እቲ ፎርመር ሬን ክሳዕ ዝመፁ እንታይ ይገብር ብሎ ኣሎ? ይዕገስ። ሕጂ ኣባና ዘሎ ዓቕሊ ይኮንኩን ኢለ፣ ኖ፣ ትዕግስቲ እየ ዝዛረብ ዘለኹ። ኣምላኽ ኣባና ቃል ምስ ዘርአ፣ እቲ ዝተዘርበ ቃል ክሳዕ ህያው፣ ክሳዕ ኣብቲ ግኡዝ ዝመጸካ ኣባኻ እንታይ የድሊ? ትዕግስቲ የድሊ። ተቐዳዲምካ ናብ ኣጋር ምእታው ኣየድልየካን እዩ። ዕግስ እንተልካ ጥራይ ኢኻ ይስሐቅ ትረክብ። ኣሜን። ምኽንያቱ ፕሮሰስ እዩ፣ ዘርኢ ፕሮሰስ እዩ። ሎሚ ዘሪእካዮ ሎሚ ናይ ምሸት ክቕበሎ እየ ተልካ ተጋጊኻ ኢኻ። ዛትስ ዋይ እግዚኣብሔር ኣብ ህይወትኩምን ኣብ ህይወተን ተስፋ ቃሉ ምስ ሰደዶ፣ እቲ ተስፋ ቃል ተፈጻምነቱ ክሳዕ ንርኢ ኣባና እንታይ የድሊ? ትዕግስቲ። ሕጂ እዚኣ እያ ተሳኢና ደላ። ነገራት ቦክ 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 ጥራይ ኢኻ ክትብሎ ትደሊ። ማእሪርና ንበልዕ ኣሕዋት ኣይኮናን። ኣሜን። ፕሮፐርሊ ዝዓበየ ክርስትያን ጥራይ ጽቡቕ። ኣሜን። ስለዚ እንታይ የድልየና ንብል ኣለና? ትዕግስቲ። ጎይታ ይባረኽ። ካልእ ጽቡቕ ፍረ ንምፍራይ ወይ ድማ ክቡር ዝኾነ ፍረ ንምፍራይ ካብ ዝሕግዙና እቲ ካልኣይ ነጥቢ ድማ ጽሩይ ትምህርቲ፣ ሳውንድ ዶክትሪን። ኣብ መጽሓፍ ቅዱስና ብዙሓት ዓይነት ምህሮታት ኣለዉ። ማእለያ የብሎምን። ፈሪሳውያን ኣለዉ፣ ሰዱቃውያን ኣለዉ፣ በልዓማውያን ኣለዉ፣ ሄሮዶሳውያን ኣለዉ። ዛት ኢዝ ዋይ እዩ ነቶም ዝምህሮም ዝነበረ ደቂ መዛሙርቱ እንታይ ኢልዎ መሲልኩም? ካብ ማይ ብሑቕ ፈሪሳውያንን ካብ ማይ ብሑቕ ያ ሰዱቃውያንን ተጠንቀቑን ተኣርነቡን ኢልዎም። ኣነ ቁሩብ ይስከፈሉ እየ እዚ ሕጂ ዘሎ። ማእሪሩ እዩ ዝበልዕ ዘሎ በቃ። ጽሩይ ትምህርቲ ብጣዕሚ እዩ ወሳኒ ኣብ ክርስትና። ትወስዶ ዘለኻ ትምህርቲ እንታይ ዓይነት ትምህርቲ እዩ? ካብ ፈቆዶ ቲዩብ እንዳውረድካ ትመሃሮ ዘለኻ ትምህርቲ ባክግራውንዱ እንታይ እዩ? ድሕልፎ ዘሎ ትምህርቲ እንታይ እዩ? እንታይ ዓይነት ትምህርቲ ኢኻ ትመሃር ዘለኻ? ምስ መን ኢኻ ፎሎው ኣፕ ትገብር ዘለኻ? እዚ ብጣዕሚ ኣገዳሲ እዩ። ትሰትዮ ዘለኻ ማይ ጥዑይ እንተዘይኮይኑ ከብድኻ እዩ ድብፅብፀካ። ስለዚ ዛት ኢዝ ዋይ እዩ ጽቡቕ ገይሩ መጽሓፍ ቅዱስ ድምህረና። ካብተን ሸውዓተ ማሕበራት ሓንቲ ኣላ ማሕበር ቲያትራ ትበሃል። መንፈስ ኤዛቤል ዘይፈልጥ ሰብ ኣብ ማእከልና የለን። ሓቀይ? ናይ ኤዛቤል ኣሰራርሓ። ኣብኡ ዘላ ሰበይቲ እንድሕር ርኢኹማ ክልተ ነገር እያ ትገብር። ትምህር እያ፣ ተስሕት እያ ኸኣ ኢልዋ። ትንበኻ እያ። ኣብ መጽሓፍ ቅዱስ ኣነ ቀስ ኢለ ክሪኦ ከለኹ ትዊስት ድኾኑ፣ ከምዚ ዝህደኑ ወይ ድማ ጥውይ ዝብሉ ትምህርትን ፕሮፈስን እዮም መብዛሕትኡ ግዜ። ዛትስ ዋይ እዩ ካብ እኩያት መምህራን፣ ካብ እኩያት ነቢያት ጥራይ፣ ካብ እኩያት ሃዋርያት ገላ ይብለካን እዩ። ብዙሕ ግዜ ኣብ መምህርናን ኣብቲ ናይ ትንቢት ኣገልግሎትን ኣብዚ ክልተ እዚ ሞር ኢምፋሳይዝ ዝገብር ባይብል። ስለዚ ክልቲኡ ናይ ኤዛቤል ነገር ይኣትዎ እዩ፣ ይልከፍ እዩ። ስለዚ ዘቑካ ጥራይ ኢኻ ክትወስድ ትኽእል ማለት እዩ። ንሕር ርኢኹሞ ኮንኩም እግዚኣብሔር ሲ ብጊደዎን ኣቢሉ ንሚድያናውያን፣ ዳሕራይ ክዛረቦ እየ ናይ ሚድያን፣ ክስዕሮም ክሓስብ ከሎ ሲ እዚኦም በዚሖም ኣለዉ እሞ እስከ ንማይ ኣውርደለይ ኢልዎ። መን ክፍትኖም? ኣብኣ ተጠቂምላ ዘሎ ቃል ኣላ። ከም ምንታይ ዝሰትዩ ኢልዎም? ከማ ሳትያ ከልቢ። ከልቢ ብዙሕ ግዜ ንኤዛቤል እዩ ዘመልክት። ከማ ሳትያ ከልቢ እንድሕር ይሰቲ ኮይኑ እለየለይ ኢልዎ። ክገርመኩም ግን ባህርያቶም ተሪኢኹሞም፣ ቀስ ኢልኩም ድሕር ርኢኹሞም፣ ፈራሃት ኣይኮኑን፣ ጀጀውቲ ኣይኮኑን፣ ተባዓት እዮም። ሰኢልኩም ጉምፂ ጉምፂ ከይተብልዎም ኢለ እየ። ምኽንያቱ 32,000 ተበጊሶም 22,000 ፈራሕን ተሸባርን ሲ ካብ ከረን ጊልዓድ ኔው በልዎ ምስ በለ እሶም ተመሊሶም እዮም። ሕጂ እቶም 10,000 ተሪፎም ዘለዉ ፈራሓት ኣይኮኑን፣ ተባዓት እዮም። ግን ኣብ ኣሳትያ ማይ እቲ ሽግር ማለት እዩ። ክሰትዩ ከለዉ ግን እዚ ኩናቶም ደርብዮም ከምዚ ኢሎም ከም ኣሳትያ ከልቢ ብመልሓሶም ዓዘቕቲ ድዩ ዓለቕቲ ድዩ እንታይ ሒዝዎም ኣይፈልጡ ስቕ ኢሎም እዮም ዝሰትዩ። ስለዚ ጻድቃን ከም ሽደን ኣንበሳ ይተብዕ ብለካ ምሽ ትወስዶ ንዕኡ። ግን ተባዕ ኣማኒ ከሎ ሲ ኣሰታቲኡ ተዚያ ጸቢቑ ሲ ተለኺፉ ኣሎ ማለት እዩ። ሕጂ in every corner and direction ኢኻ ትጥምቶ ማለት እዩ ንሰብ። ትብዓቱ ጥራይ ርኢኻ ጅግና እዩ ኣይትብሎን ኢኻ። እንታይ ደኣ ኣሳትያ ማይ ከዓ ቸክ ትገብሮ ማለት እዩ። ሕጂ ኣምላኽ ከምኣ እንዳገበረ ካብ 32,300 ሰብ ጥራይ ኣውፅኡ። እዚኣቶም ከዓ ክገርመኩም መለኸትን ፋናታትን ሒዞም ጥራይ ኣብቲ ውግእ ኣትዮም። ዳሕራይ ቁሩብ ክትንክፎ እየ ንዕኡ። ስለዚ ኩሉ ግዜ ናይ ኤዛቤል መንፈስ ኣምላኽ ግዜ ይሃበና። ካብቲ ጨጉራ ክሳዕ እግራ ሓደ መዓልቲ ክንፍትፍራ ኢና። ኣሜን። ሓደ ካብቲ ስርሓ ግን ናብ ማሕበር ኣምላኽ ወይ ናብ ውልቀ ሰብ ዘይኣምላኻዊ ዝኾነ ትምህርቲ እንታይ እያ ትገብር መሲልኩም? ትሰድድ እያ። ኣበይናይ ኤርያ ኮይና ትግለጽ ኣላ? ጽሩይ ዘይኮነ ትምህርቲ ንዓኻ ኣበይናይ ኤርያ ኮይና ኣዳልያትልካ ኣላ ክትፈልጥ ትኾንካ ጥራይካ ዲሰርኒንግ ስፒሪት ዘድልየካ። ሎሚ ከዓ ቴክኖሎጂ ሞር ኮይኑ ስለ ዘሎ፣ እዚ ስብከታት ብዙሕ በዚሑ ስለ ዘሎ፣ ኣይናይ ናይ ኣምላኽ ኣይናይ ናይ ኣምላኽ ኣይኮነን። ጽሩይ ትምህርቲ እዩ ንጽሩይ ፍረ ዝበካ። ኣሜን። ሕጂ ምህሮታት ዝተፈላለዩ ስለ ዘለዉ ሕልፍ ክብሎም እየ። ምኽንያቱ ምህሮ ፈሪሳውያን እንታይ ዓይነት ምህሮ እዩ ተልካ ሂፖክረቲክ እዩ። ኣብታ ማይ ብሒቑ ኢሉ ጠቒስዋ ዘሎ ካብ ማይ ብሒቑ ፈሪሳውያን ማለት ሂፖክረቲክ ካብ ምዃን ወይ ፕራውድ ግብዝና ይብሎ መጽሓፍ ቅዱስ። ግቡዝ ካብ ምዃንሲ ከምኡ ዓይነት ትምህርቲ ኣሎ። ገሊኡ ትምህርቲ ምስ ሃቡኻ፣ ምስ ሃቡኻ፣ ምስ ነቦ ትንፋሕ እሞ ኣብ ገሊኡ ኢኻ ትድይብ። ኣምላኽ ከዓ ንእሽተይ ነገር ገይሩ የንፍሰካ ማለት እዩ። ሕጂ ዝተፈላለዩ ትምህርቲ ኣለዉ ኣሕዋተይ። ገሊኡ ናብ ቅድስና ዝወስደካ፣ ናብ ፍቕሪ ዝወስደካ፣ ናብ ዕረፍቲ ዝወስደካ። ክትወስዶ ከለኻ ከዓ ጽሩይ ማይ ኣሎ። ገሊኡ ግን ነፊሑ ነፊሑ ጎጻጉ ኣብ ገለ ይድትወካ። ሰብ ተማሂሩ እንድሕር ዶክትሪን፣ ናይ ብሓቂ ዶክትሪን ወሲዱ ትሕት እንተዘይኢሉ ይንፋሕ እንድሕር ኣሎ ኮይኑ ካበይ እዩ ዝመሃር ዘሎ እየ ድብል ኣነ። ስለዚ ኩሉ ዓይነት ትምህርትታትና ቸክ ክንገብሮ ጽቡቕ እዩ። ኣሜን። ኩሉ ንምሃሮ ዘለና ትምህርቲ ብትኽክል ጽቡቕ ዝኾነ ፍረ ኣብ ቤት እግዚኣብሔር ሓደ ሓደ ግዜ ዘየድልዩ ፍረታት ምኽንያት ኮይኑ ዘሎ እዚ ጽሩይ ትምህርቲ ዘይምውሳድ እዩ። ዝተፈላለየ ትምህርቲ ስቕ ኢሉ ሰብ ካብ ኣነ በስመራ ብጣዕሚ ዝገርመኒ ነገር ሲ ዎችማኒ ወዲኤ ይብለካ፣ ያንግቹ ወዲኤ እዩ። ኩሎም እዞም ኣድዮ ናይ ኤስያ ደለዎ ናይ ኣብ ኤውሮጳ ደለዎ ኩሎም ይውድኡ። ኣብ መጽሓፍ ቅዱስ ገለ ክፋል ኣልዒልካ ዝያዳ እንታይ እያ እንድሕር ኢልካ ይምልሰልካን እዩ። ሰብ ሎሚ ካብ ምስ መጽሓፍ ቅዱስ ቃል ኣምላኽ ግዜ ምውሳድ ናብ በዞም ካልኦት ሙሉ መዓልቲ ኣብቲ ስክሪን ከምዚ ጥራይ። ኣነ ሎሚ ነግረኩም ኣለኹ። ኣሜን። ጽሩይ ትምህርቲ ክንወስድ፣ ጽሩይ ዶክትሪን እንድሕር ደኣ ክንወሲድና ክንፈሪ ኮይና፣ ጽሩይ ትምህርቲ ብጣዕሚ ኣገዳሲ ኣብ ህይወትና። ምኽንያቱ ዝልከፍ ናይ ኤዛቤል መንፈስ ዝለኽፎ ኤርያ ስለ ዘሎ ትምህርቲ ማለት እዩ። ምኽንያቱ እትምህሮምን እተስሕቶምን ዘላ ኤዛቤል ስቕ ኢልካ ርኢኻያ እዚ ረኺበልካ ኢልዎ። ስለዚ ንሕና ንቕኑዕ ዘይኮነ ትምህርቲ ከም ማሕበር ኣምላኽ እንታይ ንገብሮን ኢና? ኣይንዕገሶን ኢና ማለት እዩ። ምኽንያቱ ስቕ ኢልካ ርኢኻያ እንዳመሃረት ከላ፣ ኣገልገልተይ እንዳመንዘረት ከላ ስቕ ኢልካ ርኢኻያ እዚ ረኺበልካ ኢልዎ። ስለዚ ጽሩይ ዘይኮነ ነገር እግዚኣብሔር ይገምጥሎ። ኣሜን። ጎይታ ይባረኽ። የሱስ ጎይታ እዩ። ኣብዚኣ ከይጠቐስክዋ ክሓልፍ ዘይደሊ ኣብ ካልኣይ ጢሞቴዎስ ሳልሳይ ምዕራፍ ፍቕዲ 10። ንስኻ ግና ኢልዎ ንትምህርተይ፣ ንንብረተይ፣ ንፍቓደይ፣ ንእምነተይ፣ ንዓቕለይ፣ ንትዕግስተይ ኣጸቢቕካ ሰዓብካ ኢልዎ። ትርእይዎ ኣለኹም ኣብዚ ርኢኹም ጢሞቴዎስ ክሳዕ ክንደይ ብጳውሎስ ተመሪሑ ይኸይድ ስለ ዝነበረ ንፍቓዱ፣ ነቲ ናቱ ነገር፣ ንትምህርቱ፣ ንንብረቱ፣ ንኹሉ እንታይ ገይርዎ መሲልኩም? ስዒብዎ። ስለዚ ዝኾነ ሰብ ኣብ ቅድሜኻ ትገብሮ ኣብ ትሕቲ ናይ ኣምላኽ ነገርሲ ሰብ ክትርኢ ከለኻ የገድሰካ እዩ ማለት እዩ። ትምህርቱ ትስዕብ፣ ኣገልግሎቱ ትስዕብ፣ ህይወቱ ትርኢ፣ ደድሕርቲ ንሱ ዝኸዶ ዘሎ ትቋመት ኢኻ። ኣብ መወዳእታ ድማ እንታይ ትረክብ መሲልኩም? ናይ ኣምላኽ ነገር ኢኻ ትረክብ። ኣሜን። ስለዚ ነመን ንስዕብ ኣለና? We have to check ourselves ማለት እዩ። ሎሚ ካብ ኣምላኽ ዘይኮነ ነገር፣ ደየፍረየና ነገር እግዚኣብሔር ይገልብጦ። ኣሜን። ሳልሳይ ድማ ጥቡቕ ዝኾነ ርክብ ምስቲ ጉንዲ ወይኒ ምህላው። ኣሜን። ሰብ ሓንሳብ እንድሕር ሓቂ ፈሊጡ፣ ሓንሳብ እንድሕር ብርሃን ናይ ጎይታና የሱስ ክርስቶስ እንድሕር ተረዲኣቶ፣ ክጠብቕ ጥራይ ዘለዎ። ምኽንያቱ ፍረ ምፍራይ እዚ ንመሃሮ ዘለና እዩ። ፍረ ዘይምፍራይ ከኣ ሳዕቤን ኣለዎ። ሓደ ካብቲ ሳዕቤኑ እንታይ እዩ እንድሕር ኢልኩምኒ፣ ማቴዎስ 21 43 ንፈሪሳውያን ተዛረቦም ቃል እዩ እዚ። እንታይ ኢልዎም? ስለዚ ድማ እታ መንግስቲ ኣምላኽ ካባኻትኩም ክትውሰድ፣ ፍሬኣ ንዝፈሪ ህዝቢ እውን ክትወሃብ እያ እብለኩም ኣለኹ ኢሉ። ፍረ እንተዘይፈሪኻ ሳዕቤን ስለ ዘለዎ ኢና ንመሃር ዘለና። ፍረ ክትፈሪ ጽሑፍ እዩ። ፍረ እንተዘይፈሪኻ ድማ ካባኻ ዝውሰድ ነገር ኣሎ ማለት እዩ። ምኽንያቱ ኣብ ዮሃንስ 15 ነቲ ጉንዲ ወይኒ እንተዘይጠቢቕካዮ፣ ኣብኡ ጠቢቕካ እንተዘይፈሪኻ፣ ነቲ ዘይፈሪ ጨንፈር እንታይ ገብሮ ኢልዎ? የርሕቆ። ስለዚ የርሕቆ ድብል ቀሊል ትምህርቲ ኣይኮነን። ምኽንያቱ ካበይ ዘርሕቐካ እንተኢልካስ ካብኡ እዩ ዘርሕቐካ። ካልእ ወላ ሓንቲ ትርጉም የብላን። ስለዚ ከም ኣመንቲ ክንፈሪ ፍሬና ካ ቸክ ክንገብር ሰናይ እዩ። ኣሜን። እግዚኣብሔር ይመስገን። ስለዚ ዘኪዎስ ርኢኹሞ ዶ ኣብ መጽሓፍ ቅዱስ? ብርሃን ምስ ረኸበሲ ቀልጢፉ ዝደርበዮ እቲ ኣረጊት መንነቱ እዩ። ሰብ ብርሃን ርኽብ ምስ ኣበለ፣ እቲ ዘይኣምላኻዊ፣ ካብ ኣምላኽ ዘይኮነ ምስኡ ጠቢቑ ዘሎ ሸዓ ሸዓ ድርቢ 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 ደብለን። ስኻ ካብ ቤተይ ምስ ኣተኻ ኢልዎ፣ ኣንቃዕሪሩ ጠሚቱ ኣብ ቤትካ ምሳኻ እየ ምስ በሎስ፣ ልክዕ ኣብኡ ዝኾነ ነገር እንድሕር ደኣ ርኢኹሞ፣ ኣርባዕተ ዕጽፊ። መጀመርያ እንታይ ኢሉ? ፍርቂ፣ ናይቲ ሃብተይ ፍርቂ ንመን ክህብ ኢሉ? ንድኻታት። ብድሕሪኡ ኸ ሰንተን ፍርቂ ምስ ከዳ፣ ካብተን ፍርቂ ድማ ንዝዓመጽክዎ ክንደይ? እንታይ ደኣ ተሪፈኖ? እንታይ ተሪፈኖ? የሱስ ጥራይ ሒዙ ማለት እዩ። ምኽንያቱ እቲ ብኻልእ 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 ዝደለቦ ኩሉ ዓይነት ገንዘብ፣ እቲ ፍርቁ ንድኻ እንድሕር ሂብዎ፣ እቲ ፍርቁ ኸዓ ኣረ ኣርባዕተ ዕጽፊ እንድሕር መሊሱሎም የብሉን፣ የሱስ ሒዙ ተሪፉ ማለት እዩ። ሕጂ ጥብቕ ኢኻ ትብል። ሰብ ኣብ ህይወቱ ብርሃን ርኽብ ዘበለላ ኤርያ ልክዕ ውስን ኣቢሉ ከምዚ ዓንተወይ ዝበለና ሸም ሓውና እንታይ ኢኻ ጥብቕ ኢኻ ትብል። እዚኣ ደይ ኣምላኻዊታ ክድርብያ ኣለኒ ኢልካ እንተዘይወሲንካ ዝጠብቕ ኣሎ፣ ዝኸብድ ኣሎ ኢልዎ መጽሓፍ ቅዱስ ኣብ እብራውያን 12። ነቲ ዝኸብደናን ዝጠብቀናን ሓጢኣት ነርሕቕ ተይልካ ዝኸብድ ሓጢኣት ኣሎ፣ ዝጠብቕ ሓጢኣት ኣሎ። ስለዚ ካብዚ ክልቲኡ ኣብ ሓደ ኣለኻ ማለት እዩ። ስለዚ ንዑ ምስንዳው ናትካ ግደ እዩ። ኣሜን። ኣብ መወዳእታ ንሪኦ ፍረ ክንፈሪ ጽቡቕ ምድሪ የድልየና፣ ጥቡቕ ርክብ ክንገብር፣ ከምዚ ክንገብር ኣለና። ፍረ እንተፈሪና እግዚኣብሔር ይሕጎስ እዩ ንብል ኣለና። እዞም ንፈርዮም ዘለና ፍረ ኸ በዓል መን እዮም ዘባላሽዎ? በዓል መን እዮም ዝበልዕዎ? እዚኦም ከዓ ንእሽተይ ትንክፍ ከነብሎም ኢና ሎም መዓንቲ። ኣጻዊድና ክንሕዞም ኢና። ኣሜን። መሃለይ 2:15 እስከ ነውጽእ። ኣታኽልቲ ወይንና ዓምቢቢ እሞ ነተን ኣታኽልቲ ወይንና ዘባላሽዋ ወኻሩ፣ ብፍላይ ከኣ ነተን ንኣሽቱ ወኻሩሲ ኣጻዊድኩም ሓዙልና ይብል። ኣሕዋተይ፣ ብዙሕ ዓስቢ ስለ ዘለና እኮ ኢና ንጎይ ዘለና። ኣሜን። ንፈሪ ከ ኣለና። እቲ ናትና ፍረ ግን ኣብ እትዋት ክበጽሕ፣ ኣብቲ ግኡዛዊ ነገር ከነምጾ ክንረኽቦ እናበልና እንከለና ዝቃወመና ነገር ግን ኣሎ። ሓደ ካብኡ እንታይ? ወኻርያ እዩ። ወኻርያ ኣብቲ ጀርዲን ወይ ኣብቲ ግራት፣ እታ ዓባይ ወኻርያ እንታይ እያ ትገብር መሲልኩም? ከይዳ ካብቲ ፍረ እያ ትበልዕ፣ ትወስድ። እታ ንእሽተይ ወኻርያ ከዓ ዝገደደት ፍሒረን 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 ነቲ ጉንዲ እየን ደውድቆ። ስለዚ ሰሎሞን ነታ ወኻርያ፣ ብፍላይ ከዓ ነታ ንእሽተይ ወኻርያ ሲ ኣጻዊትኩም በጃኹም ሓዙልና ብላ ኣሎ። ወኻርያ ብዙሕ ግዜ ንመን እያ ተመልክት? ንየናይ መንፈስ የመልክት? ብዙሕ ግዜ ነዛ ወኻርያ ሲ ከምዚ በልዋ ኢልዎ ምሽ? ኩሉ ግዜ ቅቡእ ወይ ቅብኣት እትቐትል ናይ ኤዛቤል መንፈስ የመልክት እዩ። ነዛ ወኻርያ ከምዝን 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 በልዋ ስለ ዝበለ። እስኪ ኣብ ቀዳማይ ነገስት ምዕራፍ 21 ዘሎ ክንሪኦ ኢና። ቀዳማይ ነገስት ምዕራፍ 21። እቲ ጥቕሲ ኩሉ ዝበኩም ዘለኹ መታን ክጠቕመኩም ባዕልኹም ክትርእይዎ ጽቡቅ ጌርኩም ኢለ እየ። ቀዳማይ ነገስት 21 ሓደ ነገር ኣሎ። ድሕሪ እዚ ነገር እዚ ድማ ኮነ፣ ንናቦት ይዝርኤላዊ ኣብ ይዝርኤል ኣብ ጥቓ ኣዳራሽ ኣከኣብ ንጉስ ሰማርያ ኣታኽልቲ ወይኒ ነበሮ ይብል። እቲ ጥቕሲ ቀስ ኢልኩም ክሳብ 7 እንድሕር ኬድኩም፣ ነቲ ኣታኽልቲ ወይኒ ናይ ናቦትሲ ብኣታኽልቲ ሓምሊ ክትቅይሮ ደልያ። ናቦት ማለት እንታይ ማለት እዩ? ፍረ ማለት እዩ። ስለዚ ስቲል ሕጂ እውን እዛ ኤዛቤል እዚኣ፣ እዛ ኣብዚ ሰይቲ ኣካብ ተገሊጻ ዘላ ፍረ እያ ክትበልዕ ደልያ። ሕጂ እውን ንኣታኽልቲ ወይንስ ኣታኽልቲ ሓምሊ ትልውጦ። ከመይ እግዚኣብሔር ይግንሓያ። ካብ ሓምሊ ደኣ ሰብ ናብ ወይኒ ከይድ እምበር ካብ ወይኒ ናብ ሓምሊ እኮ እዩ፣ ከምኡ እኮ እያ ትብል ዘላ። ርኢኹሞ እቲ ፍረ ከመይ ጌራ ትበልዖ? ደሓን ጸገም የለን ኢላቶ ንኣካብ። ሽግር የለን፣ ኣነ ባዕለይ ክውህበካ ኢላቶ። መንፈሳዊ ቅዲ ዝመስል ነገር ጌራ ነቲ ፍረ በሊዓቶ። ኣነ ካብቲ ዝገርመኒ ነገር ጾምን ጸሎትን ኣውጁ እሞ እዝን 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 ጌርኩም ንናቦት እለይዎ ኢላቶ። ሲስተማቲክ እያ መንፈስ ኤዛቤል፣ ቬሪ ሲስተማቲክ። መንፈሳዊ ብዝመስል ልብሲ ጌራ እያ ነቲ ናትካ ፍረ ብልዕ ተብለልካ። ዛት ኢዝ ዋይ ኣማኒ ኩሉ ግዜ ኮንሽስ ክኸውን ዘለዎ። ፍረኻ ካብ ዝበልዕ ነገር ኮንሽስ ክትርኢ ኣለካ። ዝጸዓርካሉ፣ ኣብቲ ጥቓ እትዋት ዝበጻሕካሉ ነገር ከከይዱ ንድሕር ብልዕ ዘብለልካ ነገር ኣሎ፣ you have to be conscious። ገለ ኣሎ ኣብቲ ሰማያዊ ዓለም ንጽር ዘይበለ ነገር ኣሎ ማለት እዩ። ስለዚ ከይዳ እንታይ እያ ገይራ? ነቲ ክስታይ ኢሚድየትሊ ንዕኡ ኣልያ ንኣካብ ሂባቶ። ሽዑ ንሽዑ ግን እግዚኣብሔር ሕነ ፈድዩ። እቲ ካልኣይ ድማ መጽሓፍ መሳፍንቲ እሞ ንኸይድ ኩልና፣ እዚኣ ጽቡቅ ገይረ ክገልጻ እየ። መጽሓፍ መሳፍንቲ ኣብ ምዕራፍ 6 ንኺድ። ኣብዚ ዘሎ ሚድያናዊ ዝበሃል መንፈስ ከኣ እቲ ዝኸፍአ ማለት እዩ። መሳፍንቲ ምዕራፍ 6። ደቂ እስራኤል፣ ካብ ጥቕሲ 1 ድማ፣ ኣብ ቅድሚ እግዚኣብሔር ክፉእ ገበሩ። እግዚኣብሔር ከኣ 7 ዓመት ናብ ኢድ ሚድያን ኣሕሊፉ ሃቦም። ኢድ ሚድያን ድማ ኣብ እስራኤል በርትዐት ይብል። ደቂ እስራኤል ከኣ ብሰሪ ሚድያን እቲ ኣብ ኣኽራን ዘሎ ጎዳጉድን በዓትታትን እምባታትን ገበሩ። ኮነ ድማ እስራኤል ምስ ዘርአ፣ እዚኣ ኣስተውዕሉላ። ኮነ ድማ እስራኤል ምስ ዘርአ፣ እንታይ እዩ ድገብር ሕጂ ኣስተውዕሉሉ። ምስ ዘርአ ሚድያናውያንን ኣማሌቃውያንን ደቂ ምብራቕን ደየቡ፣ ናብኦም ከኣ ደየብዎም ይብል። እዚ ኸኣ ጉዳመኛ እዩ። እዚ ናይ ሚድያን ስፒሪት እንታይ ይገብር መሲልኩም? ክትዘርእ ከለኻ ስቕ ይብል። ክበቁል ከሎ ስቕ ይብል። ክዓቢ ከሎኸ ስቕ ይብል። መዓዛ እዩ ዝድይብ? ፍረኻ ክትበልዕ፣ ክትእቱ፣ ክትጸግብ ክትብል እንከለኻ፣ 90 ገለን ሚእታዊት ምስ ከድካሲ ኣብኣ ማኒፈስት ይገብር፣ ርእሱ ብኣ ይገልጽ። ተደቢቑ ዝጸንሐ ማለት እዩ። እዚ ትምህርቲ እግዚኣብሔር ይመስገን ጽቡቅ ጌርኩም ረእዩ። ብፍላይ ኣሕዋት ፕሮሰስ ክኸውን ይኽእል እዩ። ናትካ ናይ ሓደ ዝተፈላለዩ ጉዳያት ኣለና ኣብ ህይወትና። ጽቡቅ ክኸይድ ጸኒሑ ገለ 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 ከይዱስ ኣብ 90 ሚእታዊት ስታክ እንድሕር ገይሩ ኢሚድየትሊ ክትጸውሙን ክትጽልዩን ኣለኩም። ገለ ነገር ኣሎ ዝሓዞ ሆልድ ዝገበሮ ነገር። ምስ ዘርአ ይብል ሽዑ ደይቦሞ ኣብኦም ሰፊሮም ክሳዕ እቲ ንጋዛ ዝእቱ ፍረታ ምድሪ ኣጥፍኡ ኢልካ። ድሕሪ እንታይ ይብል? ገለ ምግቢ ኮነ በጊዕ ኮነት ብዕራይ ኮነ ኣድጊ ኮነ ኣብ እስራኤል ኣይሓደጉን። እግዚኣብሔር ይገምጥሎም። ወላ ሓንቲ እኮ እዮም ዘይሓድጉ እዚኦም። በጊዕኻ ኣድግኻ ከምታ ወኻርያ ጥራይ እታ ሓንቲ ፍረ ከደ ይወስዱ። ንሳቶም ምስ ከብቶምን ድንኳውንቶምን ደየቡ፣ ምብዝሖም ከም ኣንበጣ ኮይኖም መጹ ኢሉ። ንሳቶምን ኣግማሎምን ቁጽሪ ዘይብሎም ነበሩ እሞ ከጥፍእዋ ናብቲ ሃገር ኣተዉ ኢሉ። ኣነ ብጣዕሚ እዩ ድገርመኒ። እሶም በይኖም ጥራይ ከይመጹሲ ምስ ስድሮኦም እዮም ድመጹኻ። ኣግማሎም ሒዞም፣ ድንኳውንቶም ሒዞም። ምኽንያቱ ኣብኡሲ ክቕንዩ ስለ ዝደለዩ ኣብቲ ምድሪ፣ እቲ ዝፈረየ ምድርኻ ኮፍ ኢሎም እሶምን ስድሮኦምን ገለመልኦምን መጺኦምሲ ድንኳን ገይሮም ኮፍ ይብሉ። ንምንታይ? እታ ፍረ ምድርኻ ጥራይ ኣይኮኑን ክበልዑ ድላዮም። እንታይ ደኣ እዩ እንድሕር ኢልካሲ፣ ኮላይ እቲ ካብቲ ፍረ ዝተረፈ እቶም ሒዞመን ድመጹ ከብቶም በሎም ኣድጎም በሎም ኣብቲ ግራት ይሰድወን። ቀሪም ከማን ኣየትርፉልካን። ስቕ ኢሉ ኣይኮነን ቃል ኣምላኽ ጽሒፍዎ ዘሎ ኣብዚ። ምስ ከብቶም፣ ምስ ናውቶም፣ ምስ ድንኳውንቶም ኣብቲ ናትካ ሰፈር ኮፍ ይብሉ። እዚ ፕራክቲካል ኣብ ህይወት ሰብ ክትሪኦ ከለኻ ብጣዕሚ ኢኻ ትግረም። ብስድርኡ ዝመጸካሲ ከቢድ እዩ። ድንኳኑ ገቲሩ ፍረ ምድርኻ ይበልዕ ማለት እዩ። ሓደ ካብቲ ዝገብሮ ነገር ክገርመኩም፣ ሓደ ካብቲ ዝተጨንቆ ጊዶንሲ ዘየለ ነገር ገብር ጀሚሩ። ካብ ምሕር ጭንቀትሲ ኣበይ እዮም ደስፍሩኻ መሲልካ? ኣብቲ ናትካ ገዛ ኣይኮን፣ ኣብ በዓትታት እዮም ደስፍሩኻ። ርኢኹም ኣለኹም እቲ ቃል ኣምላኽ። ፈሪሕካን ጀጂኻን ኣበይ ከም ትቕመጥ ገብሩኻ? ኣብ ስቕ ኢልካ ከም ጎዳጉዲ፣ በቃ ናብራኻስ ናይ ጉድጓድ ናብራ እዩ። ኣክንዲ ትብዕ ኢልካ ኣብቲ ቤት ኣምላኽ ትመላለስ፣ እንታይ ገብረካ መሲልካ? ኣብ ጎዳጉዲ እዩ ዘቐምጠካ። ኣነ ብጣዕሚ ዝገረመኒ ነገር ናይዚ ናይ ጊዶን፣ ስርናይሲ ኣብ መጽሞቂ ወይኒ ይዝበጥ ድዩ? ሕጂ ልክዕ ኣብቲ ጥቓ ፍረኹም ኣሕዋተይ፣ እዚ ኣስተውዕሉሉ። ፍረኹም ክቐርብ ከሎ ዝስምዓካ ስምዒት ኣሎ፣ እቲ ውሽጣዊ ሰብካ። ወይ ክትዝምር፣ ወይ ክትሰብኽ፣ ወይ ዝተፈላለየ ዓይነት ነገር ኣብ መንፈሳዊ ዓለም፣ ወይ ከተገልግል ኢልካ፣ ዝተፈላለየ ዓይነት ኣገልግሎት ስለ ዘሎ። ገለ ክትሓስብ እንከለኻ፣ ምኽንያቱ ከተገልግል ክትሓስብ ከለኻ ንኣምላኽ፣ ውጽኢት ናይቲ ተማሂርካን ተማዒድካን ፈሪኻስ ንኣምላኽ ኢኻ ገለ ትገብር ዘለኻ፣ ሓቀይ? ከምኡ እንዲ ሓቀይ? ስለዚ ኣብ ከምዚ ግዜ ማኒፈስት ዝገብሩ ነገራት ኣለዉ። ዘየለ ክትገብር፣ ሓደ ካብቲ ምልክቱ እንታይ እዩ? ዘየለ ትገብር። ስርናይስ ኣብ መጽሞቕ ወይንስ ትዘብጥ። ንምንታይ መሲልኩም? ሕውስውስ ትብል። ዝሰበኽካዮ ነገር ከምቲ ዝድለስ ዘይትሕልፎ፣ ተሓዋወሰካ። ገለ ነገር ይመጽእ እሞ ወይ ገንዘብ ድዩ ዋትኤቨር ይመጸካ እሞ ኣብ ዘየድሊ ነገር ኣብ ጨርቀ መርቂ ተጥፍኦ። ኮፍ ኢልካ ውነኻ ምስ ተመለሰ፣ ልብኻ ምስ ተመለሰስ፣ እዋ እንታይ እየ ገይረ ኢኻ ትብል። እዋ ክንድዚአን ኣይኮና እንድየ መፅየ ነይረን እሞ ኣበይ ዳ ጠፊአን? ሓዋዊስካየን። እዚ ኣይ ዊሽ እግዚኣብሔር ከምቲ ኣብ ልበይ ጽቡቅ ገይሩ ምግላጽ ዝሃበኒ ኣበኹም ከምኡ ክቐምጥ። ኣሜን። ብብዝሒ ንቤት እግዚኣብሔር ካብ ዘሸገር ዘሽቋ እዚ ኣሽቋ እንታይ ዝበሃል እዚ ኣሸቁሪሩ ዘሎ ነገርን ብውሽጢ ውሽጢ ዝዓይ ስለ ዝኾነ እዩ። ኣይትርእዮን ኢኻ፣ እንታይ እዩ ዝኸውን ዘሎ ኣይትፈልጦን ኢኻ። ኣምላኽ ሓጊዝካ ምግላጽ ተዘይሂብካ ማለት እዩ። ምኽንያቱ ደየለ እኮ ኢኻ ትገብር ትጅምር። ሽዑስ ነቲ ሰብ ካብቲ ነገር ኣውፅእ ኣቢልካስ፣ ዋ እንታይ ኢኻ ኾንካ ተልካዮስ፣ እንድዒ ገለ ተሓዋዊስኒ ይብለካ። ኣብኡ ኣሎ መንፈስ ሚድያን። ምስ ድንኳኑ፣ ምስ ኣድጉ፣ ምስ ገመል መጺእካ ዘሎ። ስለዚ we have to be conscious። ኩሉ ሳዕ ብእምሮ ኣምላኽ ይመስገን ጎይታ ክረድኣና ጽቡቕ እዩ። እሞ ብኸመይ ኢና ንስዕሮም ከ? ብኸመይ ኢና ንስዕሮም ንዝብል ድማ ነዚኦም ኣወጋግኦኦም ኣብ መጽሓፍ ቅዱስ ክዛረብ ከሎ መጀመርያ ናብ ጊዶን መጺኡ ቀዳማይ ተዛረቦ ዘረባ እንታይ እዩ? ኣታ ሓያል። ሕጂ ካብቲ ፈሪሕካዮ ዘለኻ ፍርሒ ንእግረ መገደይ ንኸይተገልግሉ፣ ንኸይትወፁ፣ ናይ ኣምላኽ ነገር ገለ ዕዮ ንኸይትዓዩ ኣብ ልብኹም ፍርሃት ዝስምዓኩም ሰባት እንድሕር ኣለኹም ጸልዩለይ ምባል ጽቡቕ እዩ። ከገልግል ይደሊ። ንኣምላኽ ውህበት ኣሎ። ንእግዚኣብሔር ንህዝቢ ኣምላኽ ዝኸውን ነገር ኣለኒ። ግን ከገልግልሲ ዓቕሚ ስእን። ውሽጢስ ፍርሕ ፍርሕ ብል እንድሕር ኢልካ check your life። ምኽንያቱ እግዚኣብሔር ከተገልግለኒ ኢሉ እንድሕር እቲ ግዜኡ ከም ዝኣኸለ ኣብ ውሽጣዊ ሰብካ ስምዓካ እንድሕር ኣሎ፣ ንኸይተገልግል እንድሕር ገለ ነገር ይሕዘካ ኣሎ ኮይኑ there is something behind ማለት እዩ። ስለዚ እታ ቀዳመይቲ እግዚኣብሔር ዝገብራ ኣጆኻ ኢልዎ። ኣብታ እንዳ መጽሞቕ ወይኒ መጺኡ እንታይ ኢልዎ? ኣጆኻ እግዚኣብሔር ኣነ ምሳኻ ኢልዎ። ከመይ ገይረ ንዓ ክርእየካ ኢልዎ። እታ ቀዳመይቲ ዝገበራ መሰውኢ ኣቦኡ ኣፍሪሱ እያ ትብል። እዚኣ ደልየኩም ዘለኹ ኣነ። ኣብቲ ናትካ ሰብ እታ ተሸግሮ እንታይ እያ? ቅድም ኢሉ ናብ ሰባት እዩ ዘዋጣውጥ። ቅድም ንርእስኻ ንድሕሪትካ ቁሊሕ በል። ካበይ ባክግራውንድ መጺኻ? ኣብ እንዳ ኣቦኻ ድዩ ኣብ እንዳ ኣዴኻ? ግልጽ እንደበል። ሰብ መምስ ከዱ ጥቓ ናብቲ ሚልዮነርስ ክቐርቡ ከመጹ ኩልፍ ይብሉ። ኣብ ኣርባዓታት በጺሖም ምውት ይብሉ። ኣብቲ ጽቡቕ ፍረ ትርእየሉ ኪድ ይብል። ኣንስቲ ውልድ ደበልኦ ይኸይድ። ጥንሲ ሕዝ ተቢለን ይኸይድ። ከምዚ እንድሕር የጋጥም ኣሎሲ ሳምቲንግ ኣሎ ማለት እዩ። ስለዚ ሰብ ቀዳማይ ክገብሮ ዝግብኦ እንታይ እዩ? ናብ ሰብ ኣይኮነን ዘዋጣውጥ። ንድሕሪት ይግልጽ ዝብል ኣብ እንዳቦኡ ኣብ እንዳዲኡ እንታይ ዓይነት መሰውኢ ኣሎ? ዛስዋ እዩ ጋይዳንስ ሂቦ እግዚኣብሔር። ምኽንያቱ መንፈስ ሚድያን ብኸመይ መገዲ ትሰብርዎ እየ ዝነግረኩም ዘለኹ። ኣገባብ ኣለዎ ኣምላኽ። ኦረዲ ቃል ኣምላኽ ነጊርና እዩ ብኸመይ ይግለጽን ብኸመይ ከዓ ይስበርን። ነዚአን ኢኻ ስኻ ተጽንዕ። ስለዚ ንድሕሪት ግልጽ ንበል። ደዳሓስኩመን ገንዘብ ኪድ ይብላ ተለዋ፣ ደዳሓስኩመን ቃል ኣምላኽ ወረር ንድሕር ዝብላ ኮይነን፣ ቀዳማይ ትገብሮ ግልጽ ኢኻ ትብል ኣብ እንዳቦኻ። ምኽንያቱ ነቲ መሰውዒ ናይ ኣቦኻ በዓል እንታይ ግበሮ ኢልዎ? ኣፍርሶ። ዋላ ንዓ ክፍርሳ ይፈሪሑ። ደሓን ብለይቲ ግበራ ኢልዎ፣ ዋላ ብለይቲ ገይርዋ ማለት እዩ። እንተ ብለይቲ እንተ ብቐትሪ ኣፍርስዋ ጥራይ። እታ ዋና ነገር እንታይ እያ? ፈሪሕካ ዲኻ ኣቢልካ ዲኻ ጥራይ ኣፍርሳ። እታ ለይቲ ድያ እታ ገለ ተጠቀም፣ ኣብ ድላይካ ግዜ ተጠቀም፣ ጥራይ ኣፍርሳ። እታ ዋና ነገር እሳ እያ። ኣምላኽ ይመስገን። ኣሜን። ድሕሪኡ ምስ ኣፍረሰ ኢሚድየትሊ መለኸት ምስ ነፍሐ፣ እታ ድሕሪኡ ድመጽእ ነገር እንታይ እያ? ፋናን መለኸትን ሒዙ። እዚ እቲ ፕሮሰስ እዩ። ሕጂ እግዚኣብሔር ንመንፈስ ሚድያናውያን ክትወቅዕ ክሓስብ ከሎ፣ ልክዕ ኦረዲ ባይዘወይ እዞም ንብሎም ዘለና ዝኾነ ይኹን ዓይነት መንፈስ ኣብቲ ናይ ኣምላኽን ኣብ መስቀል ዘይተሳዕረ ዲመን የለን። እዚ ኣብ ልብኹም ኣብ ርእስኹም ክትሕዝዋ ኣለኩም። ንሕና ኢና ነቲ ዝተገብረልናን ኣብ ሰማያዊ ዓለም ዝተወደኣልናን ግን ኣብ ህይወትና መታን ከይግለጽ ካብ ዝሕዙና ኢና ነውፅኦም ዘለና። ፕራክቲካል ኣብ ህይወት ሰብ የጋጥም ስለ ዘሎ ማለት እዩ። ስለዚ ፋና እንታይ እዩ ትርጉሙ? መለኸትከ እንታይ እዩ ትርጉሙ እንድሕር ኢልካ፣ እታ ፋና ትብል ብርሃን እያ። ንዓይ ከረዳእኩም ደልየ። እታ ፋና ኣብ ውሽጣ እንታይ ኣለዋ? እታ ፋናስ ኣብ ውሽጢ መን ኣትያ ኣላ? ዕትሮ። ዕትሮ ኢንፋክት ዳንሶ እያ ትበሃል። እታ ፋና ኣብቲ ውሽጢ ዳንሶ ኣትያ። እንታይ ኢልዎ መሲልኩም? ልክዕ ናብቲ ውግእ ምስ ወረድኩም ኢልዎም፣ ነታ ብየማንኩም ደላ መለኸትሲ ቅድም እንታይ ግበርዋ ኢልዎም? ንፍሕዋ እሞ ነቲ ኣብ ውሽጢ ዳንሱ ዘሎ ፋናሲ ስበርዎ ኢልዎም። እዚኣ ትርጉም ኣለዋ። እቲ ንእውጆ ኣዋጅ፣ እቲ ጎይታና የሱስ ክርስቶስ ኣብ መስቀል ዝወድኦ እቲ ቃል ምስ ሓዝካዮ፣ ስኻ ኢኻ ዲክሌር ትገብሮ። ዲክሌር ምስ ኮነ ዝኸውን ዳ እንታይ እንድሕር ኢልካ፣ እቲ ዕትሮ ወይ ድማ እቲ ዳንሱ ዝበሃል ኣቕሓ መሬት እዩ። ሕጂ እቲ ብርሃንካ ኣብቲ ኣቕሓ መሬት ስለ ዘሎ፣ እቲ ዳንሱ ከይተሰብረ ፋናኻ ክወፅእ ኣይክእልን ስለ ዝበልካ ኣይኮነን። ጽልእን ካልእን ገልጠምጠምን ሒዝካ ኣብዚ ድሃረምካ ህረም ነግረኩም ኣለኹ። እቲ ዕትሮ ክሳዕ ዘይተሰብረ ፋና ክወፀልኩም ኣይክእልን እዩ። ኣይትሕሰብዎ። ስጋዊ ዘበለ ኣይዲዮሎጂ ኣብ ርእስኻ ብሬክ ከይገበርካዮ ከለኻ፣ ፋሎ ግራውንድ ከይገልበጥካዮ፣ ንፋስ ከይእተኹምሉ ከለኹም ኣባኹም ዝኸውን ነገር የለን። ሊትራሊ ዛት ኢዝ ዋይ ዩ ስቴፕ ብስቴፕ እያ እታ ሚድያናውያን ከመይ ኢልካ ትውቃዕ ከምዛ ዝብለኩም ዘለኹ እያ። ሰብ ዕትርኡ ክሰብር ኣለዎ። ክርስቶስ ምስ ረኸብካ ምስ ዕትሮኻ ኢኻ ትፈላለ። እዋ ከመይ ዝበለ ሰበይቲ እኮ እያ ዕትሮ ትሓድግ ሰበይቲ ከይትመስለኩም። ቀትሪ ቀትሪ ማይ ተምፀላ፣ ትጎይ፣ ንዕትሮ ምግዳፍ ማለት እኮ ህይወትካ ምግዳፍ እዩ። እንታይ እሞ ገበርቲ ሰብኣይ ምስ መፀ ድሕር ኣብ ውሽጥኻ ዘሎ እቲ ውሽጣ ዘሎ ፋና ከውፅእ ኢሉ እንዳተዛረበ እንዳተዛረበ ምስ ከደ ንዓኣን ንዕትሮኣን ፍለይ። ኣሜን በሉ እጆኹም። ዕትሮኹም ኣብዚኣ ኢኹም ትገድፍዋ። እዚ ካርናል ዝኾነ ነገር ነቲ ናይ መንግስቲ ኣምላኽ ተጻራሪ እዩ፣ ነግረኩም ኣለኹ። ዛስዋዩ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉ ኣምላኽ ንወዱ ልኢኹሲ እዝን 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 ገይሩ ብለካ። ኣባና ሽዑ ኣብቶም ብመንፈስ እንመላለስ እቲ ድሌት ሕጊ ከምኡ ኮይኑ ክምላእ ኢልዎ። ስለዚ ዕትርኡ ዘይሰበረ ፋንኡ ክወፅእ ኣይክእልን። በዘን ነገራት እዚአን እንታይ ገይሩ ይብለካ መፅሓፍ ቅዱስ? ዕትሮ ሓሸም ምስ በለ፣ ፋና ምስ ወፀ፣ እቶም ፀላእቱ ኣብ ንሓድሕዶም፣ እቶም ፀላእቶም እንታይ ኮኑ ይብለካ? ኣይተዋግኡን፣ ንሓድሕዶም ተዛቢዖም ይብለካ። ኣብ ንሓድሕዶም እዮም ተዋጊኦም። በዚኣ ስዒርዎም ንመንፈስ ሚድያናውያን። እዚኣ ጥራይ እኽልቲ ድያ? ኣይኮነትን። ሕጂ ካብታ ርእስተይ፣ ካብታ ፍረ ምፍራይ ትብል ናብኣ ክመጽእ። ንሚድያናውያን ሓለቆም፣ እቲኦም እቶም ጭፍራ እዮም። ጭፍራ ምስ ሰበርካ፣ ጭፍራ ጥራይ ሰይረልካ ኣይትኸይድን ኢኻ። ኣለዉ ሓለቓ ክልተ። መነ መን በሃሉ መሲልኩም? ዖሬብን ዚኤብን ይበሃሉ እዚኦም። ዖሬብ ማለት እንታይ ማለት እዩ? ዚኤብ ከ እንታይ ማለት እዩ? ዖሬብ ማለት ኳኽ ማለት እዩ። ዚኤብ ማለት ድማ ዎልፍ፣ ዝብኢ፣ እዚ ተኹላ ማለት እዩ። እዚኦም እዮም ሓለቆም ነዞም ሚድያናውያን። ተኹላ እንታይ ይገብር? ኳኽ ከ እንታይ ይገብር ተይልካ? ፍረ ኸኣ ምንጥል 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 ደብሎ በቃ። ኣነ ደይ ርስዖ ሓደ ግዜ ሲ ኣብ ገዛ ንመጀመርታ ግዜ እታ ዝኾንኩ እየ ዝነግረኩም። ኣነ ክዳን ሓጺበስ ኣብቲ ክሳይ ኣቐሚጥዮስ ኣብ ገዛ እኮ እዩ ኣብ ኔው ማለት እዩ። ኳኽ ብላዕሊ መጺሱ ነዛ ሳምና ምንጥል ኣቢልዋ ኸይዱ። ሽዑ እዚ ክመሃሮ ከለኹስ ሓቁ መንጢላ ኢለ። ጽቡቕ ነገር ኣባኹም ዘጉላዕልዕ ብሎዞም ዝገብር ዘሎ ነገራት እንድሕር ምንጥል ምንጥል እንድሕር የብሎ ኣሎ፣ ሳምቲንግ ቢሃይንድ ኣሎ። እቲ ድፈረኹሞ ድጸዓርኩምሉ ነገር እንድሕር ደኣ ፋሕ የብሎ ኣሎ፣ ከቢድ እዩ። ትሬን ዝገበርኩሞ፣ ተለማሚድኩም ዝመጽኹሞ፣ ነዊሕ ዋጋ ከፊልኩም መጺኹም ኣብቲ ንእግዚኣብሔር ተቕርቡሉ መስዋእቲ ግዜ እንድሕር ቅልቅል እንድሕር ይብል ኣሎ፣ ኣሎ እቲ ዚኤብ። ኣጻዊትኩም ሓዝዎ ኣብ ገዛኹም። ስለዚ ዚኤብን ዖሬብን ይበሃሉ እዚኦም። ነዚኦም ደኣ ብኸመይ ትቐትሎም እንተልካ፣ ነዚኦም ዝቐተልዎም ኣብ 7:25 ኣለኩም። ሰብ ኤፍሬም እዮም ቀቲሎሞም። ኣሜን በሉ እጅኹም። ነዚኦም በዓል መን ንረኽቦም መሲልኩም? ዝፈረየ ፍረ ዘለዎ ትዕግስተኛ ሰብ፣ ዓቃል ሰብ፣ ነገራት ሸለል ዝብል፣ ክጎድእዎ ንዝመፁ ሕቑፍ ዘብል። ኣሜን በሉ እጅኹም። እቲ ጽቡቕ ዝኾነ ዘጉላዕልዕ ናይ ክርስቶስ ባህሪ ኣብ ህይወትካ እንድሕር ኣሎ፣ ነዚኦም ዚኤብን ዖሬብን ዝኸውን ግዜ የብልካን። ሲሪየስ ትምህርቲ እየ ነግረኩም ዘለኹ ኣነ፣ ካብ ኣምላኽ ተቐቢለ። ሓዝዎ። ክቕድመኩም ኢሉ ንዝመጽእ ሕልፍዎ። ቀምሽኩም፣ ክዳንኩም ክወስድ ዝመጸ ሃብዎ እቲ ቀምሽ። ብናብራ ኢኻ ትገልጽ። እዚኣ ሕጂ ዝብለኩም ዘለኹ ጸሊኻ ገለ መለ ብዙሕ ከምኡ ይኮነ። እቲ ኣባኻ ዘሎ መንፈስ ፍረ ስለ ዘለዎ፣ በዚ ፍረ እዚ ግን ንዖሬብን ንዚኤብን ትቐትልዎም። ክገርመኩም ብኸመይ መገዲ እዮም ቀቲሎሞም ንዝብል ሕቶ ነዚኣ ክርእየኩም ማለት እዩ። እስከ ኣብ 7:25 ንኺድ፣ ቀሪበ እየ። ጊዶን ድማ ንሚድያን ክትቀባበልዎም ውረዱ፣ ነቲ ማያት ክሳዕ ቤት ባራን ዮርዳኖስን ድማ ሓዙሎም ኢሉ ናብ ብዘሎ ኸረን ኤፍሬም ልኡኻት ሰደደ። ሽዑ ኩሎም ሰብ ኤፍሬም ተኣኪቦም ነቲ ማያት ክሳዕ ቤት ባራን ዮርዳኖስ ሓዝዎ። ንኽልቲኦም ሹማምንቲ ሚድያን ንዖሬብን ዝኤብን ማረኽዎም እሞ ንዖሬብ ኣብ ከውሒ ዖሬብ ቀተልዎ። ንዝኤብ ከኣ ኣብ መጽሙቕ ወይኒ ዝኤብ ቀተልዎ። ንሚድያናውያን ሰጎጎም ይብለካ። ኣብታ ንስኻ ኣብ መጽሙቕ ወይኒ ገልጠምጠም ዘበለካ፣ ሕውስውስ ዘበለካ፣ ኣብኣ ስኻ ተሓውሶ። ከማይ እያ። ኣሜን በሉ እጆኹም። ኣፍሪሑ ገለመለ ገይሩ ኣብ ኳዳ ከም ትነብር ንሕር ገይርካ፣ ንዑ ካብ ኣምጺኻ ኸኣ እባ ትእትዎ። እግዚኣብሔር ሕነ ክፈዲ ከሎ ትርእይዎም ኣለኹም? ኣብ ከውሒ እንዲዮም ኣስፊሮምኻ፣ ኣብታ ከውሒ ኸኣ እስኻ ተስፍሮም። ኣብ መጽሙቕ ወይኒ ዘይከውን ነገር ክትገብር ንሕር ገይርካ፣ ኣምላኽ ነቲ መንፈስ ሕሊፉ ምስ ሃበካ፣ ኣብኣ ትእትዎ ንዑ ኸኣ። ኣሜን በሉ እጆኹም። ጎይታ ይባረኽ። ኣቀታትልኦም። ሕጂ ዝፈረኹሞ ፍረ፣ ኣብ ህይወትኩም ዘሎ ጽቡቕ ፍረ፣ ኣምላኽን ህዝቢ ኣምላኽን ክባረኸሉ። ኣሜን። ካልእ፣ ብዘይካ እቲ መንፈሳዊ ነገር ድማ፣ ኣብ ምድራዊ ነገር ከኣ ትነጥፉ፣ ትዓዩ ዘለኹም ኣሕዋት፣ ጽዕር ዘበልኩምሉ ዶኩሜንት ወይ ጽዕር ኣቢልኩም ህንጽ ዘበልኩሞ ነገር ካልእ ሰብ ንሕር ይወስዶ ኣሎ፣ ቴክ ኬር። ጻዕርኹም እዩ። ክትወስድዎን ክትበልዕዎን ይግባኣኩም እዩ። ጥራይ ብቕንዕና ይኹን። ኣምላኽ ዝሃበካ ነገር ኩሉ ግዜ ብቕንዕና እንድሕር ኮይኑ ጽቡቕ እዩ። ኣሜን። ንዚ ጽዕር ደበልካሉ ነገር እንድሕር ገለ ነገር ብፍላይ ከኣ ቅኑዕ ፕሮሰስ ዘለዎ ሰብ ብቕንዕና ዝተበገሰ ነገር እንተኾይኑ፣ እንታይ ጥራይ ሽግር ዘላ መሲልኩም? ኩሉ ግዜ ክብገስ ከሎ እንድሕር ቀመማት ኣብዚሑ ኣለዎ ናቱ ዝኾነ ነገር ክመጽዎ እዮም በተን ገለገለ ነገራት። ባት ቅንዕና ኣብ ዘለዎ መገዲ ዝተበገሰ ነገር ግን ጠጠው ክብል ኣየፍቅደሉን እዩ እግዚኣብሔር። You have to pray only። ኣሜን ኣሕዋተይ፣ ክርድኣና ክኽእል ኣለዎ። ፍረና ክንበልዕ ጽቡቕ እዩ። ናይ እግዚኣብሔር ቃል ከምኡ እዩ ድብል። ኣሜን። ኩልኹም እትጽዕሩ ጾር ዘኽበደኩም ኣነ ክዕርፈኩም ኢልና ኣሎ፣ ይዕሪፍና ኣሎ። ኣሜን። ፍረና ክንበልዕ ኸኣ፣ ፍረ ግብርና ክንበልዕ ጸውዒት ኣለና። ኣሜን። ስለዚ ምድርና ለሚዓ ፍረ ምድርና ክንበልዕ ንጽበ ዘለና እዩ። ሓንቲ ናይ መወዳእታ ዝብሎ ኣነ እንታይ፣ ግዜ ወሳኒ እዩ። ዓያሹ ከይበለና ከሎ ናብ ኣምላኽ ንቕልብ። ኣሜን። ልብና ናብ እግዚኣብሔር ነድንን። መጽሓፍ ቅዱስ ሊትራሊ ከማይ እያ ስለ ትብለና ደላ። ስለዚ ዖሬብን ዝኤብን እንታይ ክኾኑ እዮም ማለት መሲልኩም ኣሕዋተይ? በብታራ ረኺብኩም ቅተልዎም። ኣሜን። እቲ ኣብ ህይወትኩም ዘዕገርግር ነገር ግልጽ ኢልኩም ፕሊስ ናብ ሰብ ኣይትርኣዩ። ኣነ ኣብ ኩሉ ግዜ ቃል እግዚኣብሔር ዝኾነ ሰብ ክምህር እንከሎ ኣብ ስቴጅ ናይ እግዚኣብሔር ቃል ካብ መንፈስና ስለ ንሰብኮ መፋግኢ ይኮነን፣ መዋግኢ ኣይኮነን። እታ ከም ዘላታ እታ ቃል ኣምላኽ እየ ሰቢኸያ ኣነ። ጠዋይ ልቢ፣ ጠዋይ ኣንደርስታንዲንግ፣ ጠዋይ ገለመለ ባራ በልዎ። ቃል እግዚኣብሔር ከም ዘለዎ ክስበኽ ከሎ ቀዳማይ ንዓኻ ውሰዶ። ድሕሪኡ ተደሊኻ ንኻልእ ሰብ ትቦ። ኣሜን። ረቨለሽን ክመጸካ እንከሎ ጥንቁቓት ኩኑ። ምኽንያቱ እዚ ትምህርቲ እዚ ኣነ ሲሪየስ ክምህሮ ከሎ ኩሉ ግዜ እቲ ልቢ ናይቲ ሰብ ይሕልዎ እየ። ምኽንያቱ ስቴጅ መፋግኢ ኣይኮነን። ቃል እግዚኣብሔር ብቕንዕና ኢኻ ትመቕሎ። ትመቕሎ እሞ እቲ ዝተመቕለ ሰብካ ብቕንዕና ይወስዶ። ኣሜን። ስለዚ ናይዚ ማሕበር እዚ ኣቐዲሙ ብዛዕባ ክቡር ዝኾነ ፍረ ኣብዛ ምድሪ፣ ብፍላይ ኣብዛ ማሕበር ዝኸውን ጽቡቕ ነገር ተትርእይዎ፣ ኣብ ዓድና ይኹን ኣብዚ ኣምላኽ ጽቡቕ ነገር ኣለዎ። ነዚ ዝኸውን እዩ ሕጂ እምበኣር ጽግኢ ጽግኡ፣ እዚ ግበሩ፣ ገልብጥዎ፣ ንፋስ እትውሉ ዝብለና ዘሎ እንታይ እዩ? ኮነ ኢሉ እግዚኣብሔር ጽቡቕ ዝኾነ ፍረ ክበና እዩ። ጎይታ ይባረኽ። ሓፈሉ ክንጽሊ ኢና። ኣምላኽ ይመስገን። እልፊ እላፋት ቅዱሳን መላእኽቲ ብዘገርም ድሃይ ቀትሪ ምስ ለይቲ እዝምሩልካ ብዘይ ዕረፍቲ እሰግዱልካ ብራዕዲ። ክብሪ፣ ክብሪ፣ ክብሪ ንስምካ፣ ሞጎስ፣ ሞጎስ፣ ሞጎስ ንዓኻ። ኣምልኾ፣ ኣምልኾ፣ ኣምልኾ ንበይንኻ። ውዳሴ፣ ውዳሴ፣ ውዳሴ ንዓኻ፣ ንዓኻ ዝበቅዕ ዜማ ኮነ ቃላት መዝሙር፣ ብዘይ ኣበር ኣብ ቅድሜኻ ብትብዓት ደው ዝብል ፍጹም ክህሉ ነይክእል፣ ሳላ ምሕረትካ ግና ንዝምር። እልፊ ኣእላፋት ቅዱሳን መላእኽቲ ብዘገርም ድሃይ ቀትሪ ምስ ለይቲ እዝምሩልካ ብዘይ ዕረፍቲ እሰግዱልካ ብራዕዲ። ክብሪ፣ ክብሪ፣ ክብሪ ንስምካ፣ ሞጎስ፣ ሞጎስ፣ ሞጎስ ንዓኻ። ኣምልኾ፣ ኣምልኾ፣ ኣምልኾ ንበይንኻ። ውዳሴ፣ ውዳሴ፣ ውዳሴ ንዓኻ። ሃሌሉያ።